ክቡራት ኣሕዋተይ፣ ክቡራት ኣሓተይ፣ ተኸታቲሉ ድመጸኩም እዚ ቅንያት እዚ ድሩስ ብዛዕባ ፊቕሂ ክኸውን እዩ። ፊቕሂ እንታይ ማለት እዩ? እሱኸ እንታይ ብልጸት? ዑለማ ክጅምሩ እንከለዉ፣ ኩሎም ፉቀሃእ እቲ ኪታብ ናቶም እንተ ደኣ ግንጽል ኣቢልካ፣ መጀመርያ ኣብ ኪታብ ናይ ፊቕሂ እንታይ ኢኻ ትረክብ? ኪታብ ኣጠሃራ፣ ወርቂ ወይ ካብ ብሩር እተሰርሐ ኣዋኒ ክህልወና ብጣዕሚ እዚ እንታይ እዩ ማለት እዩ? ሓደ ሰብ እንድሕር ደኣ ሕማም ኣለዎ ኮይኑ፣ እሞ እቲ ሕማም እቲ ጉድኣት ከምጽኣለይ ይኽእል እዩ ነብሰይ ተተሓጺበ ወይ ውድእ ተገይረ እንድሕር ደኣ ድብል ኮይኑ፣ ኣይግደድን እዩ ነብሱ ክሕጸብ። እንታይ ደኣ? ካብቲ ፍጥረት ናታ ኣላህ ጀለ ወዓላ ወርሓዊ ጽግያት ገይሩላ። እዚ ጽግያት እዚ ደም ድወጻ፣ ንዕኡ ድማ ደንብታት ገይሩሉ ረቡና ስብሓን። ዝሓለፈ ድሩስ ዝወሰድናዮ ብምሉኡ ብዛዕባ ኪታብ ኣጠሃራ ነይሩ። ሎማዓንቲ ካብ ኪታብ ኣጠሃራ ወዲእና ናብ ኪታብ ኣሰላ ክንኣቱ ኢና። بسم الله الرحمن الرحيم. الحمد لله رب العالمين، والصلاة والسلام على رسوله الأمين، وعلى آله وصحبه وسلم تسليما كثيرا. ክቡራት ኣሕዋተይ፣ ክቡራት ኣሓተይ፣ ኣሰላሙ ዓለይኩም ወረሕመቱላሂ ወበረካቱሁ። ዝሓለፈ ድሩስ ዝወሰድናዮ ብምሉኡ ብዛዕባ ኪታብ ኣጠሃራ ነይሩ። ናይ ጠሃራ ኣብኡ ብዙሕ ኣሕካም ወሲድና፣ ካብ መጀመርያ ክሳብ መጨረሻ፣ 12 ወይ 13 ክፋል ኣቢሉ መጺኡ ማለት እዩ። ብዛዕባ ናይ ጠሃራ መብዛሕቲ ኣሕካም ደንብታት ክፈልጥ ዝደሊ ናብዚ ዝሓለፈ ብምሉኡ ተመሊሱ ክሪኦ ይኽእል እዩ ብኢዝኒላሂ ስብሓንሁ ወተዓላ። እቲ ጉዳይ እቲ ድማ ብጣዕሚ ኣገዳስነት ዘለዎ ጉዳይ እዩ። ንምንታይ? ሓደ ሰብ ንረቢ ስብሓንሁ ወተዓላ ዒባዳ ክገብረሉ እንከሎ ብፍልጠትን ብጽፈትን እንድሕር ደኣ ኮይኑ ኣብ ረቢ ስብሓንሁ ወተዓላ እቲ ተግባር ናቱ ተቐባልነት ንኽህልዎ ዓቢ ተስፋ ይህልዎ ማለት እዩ ብኢዝኒላሂ ዓዘ ወጀል። ሎማዓንቲ ካብ ኪታብ ኣጠሃራ ወዲእና ናብ ምንታይ ክንኣትው ኢና? ናብ ኪታብ ኣሰላ ክንኣትው ኢና። ኪታብ ኣሰላ ኣሕዋተይ ኣብኡ ብዙሕ ኣሕካም ክንወስድ ኢና። እዛ ሰላት እዚኣ እንታይ እንታይ ከም ዘለዋ፣ ኣየናይ እዩ እቲ ሸርጢ፣ ኣየናይ እዩ እቲ ፈርዲ፣ ኣየናይ እዩ እቲ ሩክኒ፣ ኣየናይ እዩ እቲ ዋጅብ፣ እቲ ሱና፣ ከምኡ እውን እቲ ዝስገድ ነገራት ኣብ ሰላት እንታይ ዓይነት ሰላት ኣለና፣ ኣየናይ እዩ እቲ ፈርዲ፣ ኣየናይ እዩ እቲ ነፍሊ፣ እዚታት ኩሉ ኣብዚ ክፋላት እዚ ዝቕንያት እዚ ንሕዞ ዘለና ድማ ክንወስድ ኢና ብሓውሊላሂ ስብሓንሁ ወተዓላ። فنسأل الله سبحانه وتعالى الذي علم إبراهيم أن يعلمنا والذي فهم سليمان أن يفهمنا. اللهم افتح لنا من عندك فتحا وعلمنا علما نافعا وارزقنا عملا صالحا. ቀዳመይቲ ኣብ ኪታብ ሰላ ንዛረበላ መውዱዕ እንታይ ክኸውን እዩ? ኣገዳሲ መውዱዕ፣ ኩሉ እስላማይ ክፈልጦ ዝግባእ መውዱዕ። እሞኸ እዚ እስላማይ እዚ ድማ ነዚ ጉዳይ እዚ ብተገዳስነት ብህይወት ገይሩ ክጥምቶ ከም ዘለዎ ነዚ ጉዳይ እዚ። ንሱ ድማ እንታይ እዩ? ውጁብ ኣሰለዋት ልኸምስ። እዘን ሰለዋት ልኸምስ እዚኣተን፣ እዘን ሓሙሽተ ሰላት እዚኣተን ኣላህ ጀለ ወዓላ ፈርዲ ዝገበረን፣ ንሳተን ድማ ሰላት ዙሁር፣ ሰላት ልዓስር፣ ሰላት ልመግሪብ፣ ወሰላት ልዕሻ፣ ወሰላት ልፈጅር። እዘን ሓሙሽተ ሰለዋት እዚኣተን፣ እዚአን ዋጅብ ዓላ ኩሉ ሙስሊም ወሙስሊማ። ንኹሉ እስላማይ፣ እስላማይ ወዲ ተባዕታይ ይኹን ጓል ኣንስተይቲ ትኹን፣ ኣላህ ጀለ ወዓላ ንዛ ሰላት እዚኣ ፈርዲ ገይርዋ፣ ዋጅብ ገይርዋ። በል እቲ ዝገርመኩም ነገር፣ ድሕሪ ላኢላሃ ኢላላህ ሓደ ሰብ እንድሕር ደኣ ሞይቱ፣ ቀዳመይቲ ሕቶ ዝሕተተላ ኣብ ቀብሪ ናቱ እንታይ እያ ኢልካ እንድሕር ደኣ ሓቲትካ፣ ሰላት። ولذلك النبي صلى الله عليه وسلم እንታይ ኢሎምና? فإن صلحت صلح سائر عمله። እዛ ሰላት እዚኣ እንድሕር ደኣ ቀኒዓ፣ እቲ ዝተረፈ ተግባር ናቱ፣ ሰናይ ተግባር ዝተግበሮ፣ ረቢ ቅኑዕ ይገብረሉ፣ ማለት እዚ ሰብ እዚ ቅቡል ይገብረሉ፣ ብኡ ድማ ዓስቢ ናቱ ክህቦ ኢሎም ነቢይ ሰለላሁ ዐለይሂ ወሰለም። ወኢዛ ፈሰደት ኢሎም፣ እዛ ሰላት እዚኣ እንድሕር ደኣ ፈሲዳ ድማ፣ እንድሕር ደኣ ብልሽውቲ ኮይና፣ ከምቲ ዝግባእ እንድሕር ደኣ ደይሰግዳ ኮይኑ ቀዳማይ፣ ካልኣይ እንተ ደኣ ዝገድፋ ኮይኑ እዛ ሰላት እዚኣ ካልኣይ፣ ሳልሳይ እንድሕር ደኣ ሓንሳብ ይሰግድ ሓንሳብ ይገድፍ፣ ከምዚ ዓይነት እንድሕር ደኣ ኮይኑ፣ ፈኢዛ فسدت فسد سائر عمله ኢሎም ነቢይ ሰለላሁ ዐለይሂ ወሰለም። ንሳ እንድሕር ደኣ ተባላሽያ፣ እቲ ዝተረፈ ተግባር ናቱ ኣላህ ስብሓንሁ ወተዓላ ፋስድ ይገብሮ፣ ተቐባልነት ዘይብሉ ናብኡ ይገብሮ ኢሎም ነቢይ ሰለላሁ ዐለይሂ ወሰለም። لذلك እዛ ሰላት እዚኣ መንዚላ ናታ ዓቢ ስለ ዝኾነ፣ ደረጃ ናታ ኣብ እስልምና ሒዛቶ ዘላ ከቢድ ስለ ዝኾነ፣ ኣላህ ጀለ ወዓላ ነዛ ሰላት እዚኣ ኣብ ምንታይ ፈርዲ ገይርዋ? ኣብ ሰማይ ፈርዲ ገይርዋ። ነቢይ ሰለላሁ ዐለይሂ ወሰለም መላኢካ ሰዲዱ ረቡና ስብሓንሁ ወተዓላ ካብ ገዝኦም ለይቲ ደቂሶም እንከለዉ፣ እዚ መላኢካ እዚ ሒዝዎም ናበይ ከይዱ? ናብ በይተል መቅድስ ከይዱ። ካብ በይተል መቅድስ ድማኒ ካብኡ ኸዓ ሒዝዎም ብቡራቅ ትበሃል፣ ያዕኒ ከምዚ እንስሳ ዓይነት፣ ብኣኣ ገይሩ እዚ መላኢካ እዚ እንታይ ገይርዎም? ነቢ ዓለይሂ ሰላቱ ወሰላም ንሰማይ ሒዝዎም ደይቡ። ኣነቢይ ሰለላሁ ዐለይሂ ወሰለም ኣብቲ ዝኾነ መላኢካ ይኹን ወይ ዝኾነ ሰብ ይኹን ወይ ኣጋንንቲ ዘይበጽሕዎ ቦታ ንሶም በጺሖሞ ነቢይ ሰለላሁ ዐለይሂ ወሰለም። ንሱ ኸዓ ኣብቲ ጥቓ ዓርሺ በጺሖም ነቢይና ሰለላሁ ዐለይሂ ወሰለም። فكان قاب قوسين أو أدنى፣ ከምቲ ረቡና ስብሓንሁ ወተዓላ ዝበሎ ቀረባ ኮይኖም ኣነቢይ ሰለላሁ ዐለይሂ ወሰለም። እዚ ቦታ እዚ ሓታ ጅብሪል ናብኡ ምስ ኣብጽሖም፣ ካብዚ ንንየውሲ ኣነ ክሓልፍ ኣይክእልን እየ፣ እንታይ ኢኻ ትገብር፣ ንዓኻ ጥራሕ ኣብጺሐካ እየ ድምለስ ኢሉ ንዕኦም ኣብጺሕዎም ነቢ ዓለይሂ ሰላቱ ወሰላም ተመሊሱ ማለት እዩ። والله جل وعلا تكلم مع نبينا صلى الله عليه وسلم كفاحا بلا ترجمان። ረቡና ስብሓንሁ ወተዓላ ብዘይ ወሳኢጥ ደይብሉ፣ ካልኣይ ወይ ድማ ተርጓማይ መላኢካ ደይብሉ፣ ወይ ተዛራባይ ኣብጻሒ መላኢካ ደይብሉ፣ ኣላህ ጀለ ወዓላ ነቢ ዓለይሂ ሰላቱ ወሰላም ተዛሪብዎም። ካብቲ ተዛረቦም ነገር፣ ካብቲ ፈርዲ ዝገበረሎም ነገር እንታይ እዩ? ኣሰላት። ላኢላሃ ኢላላህ። ኣኽዋኒ፣ እዚ እንድሕር ደኣ ክብደት ናቱ እንድሕር ደኣ ፈሊጥናዮ፣ لا يفكر مسلم፣ ወላ ኣብ ነብሱ እውን ንሓንቲ መዓልቲ ወይ እውን ንደቃኢቕ ወላ ንሰከንድ ትኹን ኣብ ነብሱ ሕርኽርኽ ክብሎ የብሉን፣ ንዛ ሰላት እዚኣ ንኸይገድፍ። እዛ ሰላት እዚኣ ህይወትካ እያ። እዛ ሰላት እዚኣ ቀዳምነት ነገር ትሕሰበላ ኣብ ረቢ ስብሓንሁ ወተዓላ እያ። ولذلك ንዓኣ እንድሕር ደኣ ኣጥፊእካያ፣ ልክዕ ከምዚ ህይወትካ ዘጥፋእካ፣ ከምዚ ንነብስኻ ብነብስኻ ትጻወተላ ዘለኻ፣ ከምኡ ጌርካ ክትርእያ ይግብኣካ። ولذلك ኣላህ ስብሓንሁ ወተዓላ ነቢ ዓለይሂ ሰላቱ ወሰላም ምስ ፈረደሎም እዛ ሰላት እዚኣ ክንደይ ፈርዲ ገይሩሎም ረቡና ስብሓንሁ ወተዓላ? 50 ሰላት ንኽንሰግድ ኣብዚ ዱንያ እዚ ፈርዲ ገይሩልና ረቡና ስብሓንሁ ወተዓላ። والنبي صلى الله عليه وسلم ምስ ወረዱ፣ ዳወረዱ እንከለዉ ንመን ረኺቦሞ? ንነቢላህ ሙሳ ዓለይሂ ሰላቱ ወሰላም። ነቢላህ ሙሳ ዓለይሂ ሰላቱ ወሰላም እንታይ ኢልዎም? مرحبا بالأخ الصالح። ንዓ ኣንታ ሳልሕ ድኾንካ ሓወይ፣ ንዓ እንታይ ኢሉካ ረብኻ ስብሓንሁ ወተዓላ? እንታይ ፈርዲ ገይሩልካ ኢሉ ሓቲትዎም ነቢ ዓለይሂ ሰላቱ ወሰላም። ኣነቢ ዓለይሂ ሰላቱ ወሰላም ኢሎሞ፣ ረቢ ስብሓንሁ ወተዓላ 50 ሰላት ንኽንሰግድ ኣብዚ ዱንያ ፈርዲ ገይሩልና። እንታይ ኢልዎም ነቢይላህ ሙሳ ዓለይሂ ሰላቱ ወሰላም? الناصح الأمين ኢልዎም፣ ንዓዳ ተመለስ ናብ ረብኻ፣ ለምኖ፣ ምእንቲ እንታይ ክገብረልካ? ምእንቲ ክኽፍፈልካ፣ ምእንቲ ከጉድለልካ። ካብ ክንደይ? ካብ 50 ሰላት። فإني قد جربت قبلك፣ ቅድሜኻ ጀሪበ እየ ኣነ፣ ቅድሜኻ ፈቲነ እየ ኣነ ንበኒ እስራኤል፣ ኣይክእልዎን እዮም እማ፣ فإن أمتك لا تطيق ذلك፣ ኡማ ናትካ ኣይትኽእሎን እያ 50 ሰላት ንኽትሰግድ። ንዓዳ ተመለስ ናብ ረብኻ ለምኖ ክኽፍፈልካ ንቲ ሰላት ኢሉ ነቢ ዓለይሂ ሰላቱ ወሰላም ተዛሪብዎም። الله أكبر። والله صدق። ናይ ብሓቂ ዘረባ ተዛሪቡ ነቢይላሂ ሙሳ ዓለይሂ ሰላቱ ወሰላም። يا إخواني፣ እዛ ሰላት እዚኣ፣ እዛ ፈርዲ ዝነውሐት ሰላት ሰጊድና እንድሕር ደኣ ተባሂልና ካብ 10 ደቂቕ ንላዕሊ ኣይንሰግድን ኢና። እዛ 10 ደቂቕ እዚኣ ክንደይ ትህኪት ኣብኣ ይርከብ፣ ክንደይ ምዕልባጥ ይርከብ። እተው ናብ ዝኾነ መስጊድ ክትኣትው እንከለኻ እንታይ ትኸውን ማለት እዩ? እቲ ኢማም እንድሕር ደኣ ካብ 20 ደቂቕ እንድሕር ደኣ ደንጊዩ ኢቃማ ንኽገብር፣ ክሳብ ክንዲ ምንታይ እቶም ኮፍ በሃልቲ ወይ እቶም ተጸበይቲ የዕለብጡ፣ إلا من رحم الله جل وعلا። እንድሕር ደኣ ርኢኻዮም ድሕሪ ሰላት ምስ ወጹ ኣብ ኣፍ ደገ መስጊድ ሙምኪን ክንደይ ኮፍ ይብል ወይ ጠጠው ኢሉ ክንደይ የዕልል፣ ካብ ሰዓት ንላዕሊ ሙምኪን የዕልል። ላኪን እዛ 10 ደቂቕ እዚኣ ብጣዕሚ ትኸብዶ። ንምንታይ? ሸይጣን እንዲ ዝደፍኣካ ደሎ፣ ሊኣኑ እዛ ሰላት እዚኣ እንታይ ስለ ዝኾነት? ነጃት ናትካ ስለ ዝኾነት፣ መድሓኒት ናትካ ስለ ዝኾነት። ሸይጣን ድማ ንስኻ ክድሕን ኣይደልን እዩ። እንታይ ደኣ እዩ ዝደሊ እዚ ሸይጣን እዚ? ከመይ ገይሩ መተኣትውቲ ናቱ እዩ ዝድልብ ደሎ? መተኣትውቲ ናብ ምስኡ ንጀሃነም እዩ ዝእክብ ደሎ እዚ ሸይጣን እዚ። ወሊዛሊክ የካብደልካ፣ ይጸቕጠካ ንዓኻ፣ ምእንቲ እንታይ ከይትገብር? እዛ ሰላት እዚኣ በቲ ዝግባእ ጌርካ ምእንቲ ከይትሰግዳ። ፈነቢይላህ ሙሳ ዓለይሂ ሰላቱ ወሰላም እንታይ ኢሎሞም? ارجع إلى ربك፣ ንዓ ደኣ ተመለስ ናብ ረብኻ ለምኖ፣ اسأله التخفيف فإن أمتك لا تطيق ذلك። ኣይትኽእሎን እያ ኡማ ናትካ፣ ንዓ ደኣ ተመለስ ኢልዎ። فرجع إلى الله سبحانه وتعالى النبي صلى الله عليه وسلم። ናብ ረቢ ተመሊሶም ንረቢ ስብሓነሁ ወተዓላ ኢሎሞ፣ يا رب፣ سأله التخفيف፣ ኣጉድለለይ፣ ኡማ ናተይ ኣይትኽእሎን እያ። فالله جل وعلا خفف له፣ ኣርባዓ ገይርወን ረብና ስብሓነሁ ወተዓላ። ተመሊሱ ናብ ነቢይላህ ሙሳ ዓለይሂ ሰላቱ ወሰላም ምስ ተመለሰ ክንደይ ገይሩልካ? ኣርባዓ ገይሩለይ። ላ፣ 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 ንዓ ተመለስ ደኣ። መሊስካ እንታይ ግበር? اسأله التخفيف فإن أمتك لا تطيق ذلك። ተመሊሱ ናብ ረቢ ስብሓነሁ ወተዓላ፣ ክሳብ ክንደይ ትኸውን እዛ ሰላት እዚኣ? ክሳብ 10 ትኸውን። 10 ምስ ኮነት ከኣ እንታይ ኢልዎ? ንዓ ደኣ ተመለስ ኢልዎ። ተመለስ፣ ኣይትኽእልን እያ ኡማ ናትካ እብለካ ኣለኹ ኢልዎ። ተመሊሱ النبي صلى الله عليه وسلم ናብ ረቢ ስብሓነሁ ወተዓላ ዳሕራይ እንታይ ኢልዎም? ሓሙሽተ ሰላት ገይረልካ ኣለኹ። ካብ 50 ናብ ሓሙሽተ ተመሊሳ እዛ ሰላት እዚኣ ማለት እዩ። ምስ ተመለሰ ናብ ነቢይላህ ሙሳ ዓለይሂ ሰላቱ ወሰላም እንታይ ኢልዎ? ክንደይ ገይሩልካ ሕጂ ኸ? ሓሙሽተ ሰላት في الليل والنهار፣ ኣብ ለይትን ኣብ መዓልትን ሓሙሽተ ሰለዋት ገይሩለይ። ንዓ ደኣ ተመለስ ኪድ በሎ፣ ኸፍፈለይ በሎ። فقال النبي صلى الله عليه وسلم استحييت من ربي፣ ካብ ረበይ ሓያ ገይረ ኢሎም፣ ካብዚ ንላዕሊ ክሓትት ኣይክእልን ኢሎም፣ ለሚነ ኢሎም። لا إله إلا الله። يا إخواني፣ እዚ ዘረባ እዚ ብልብኻ እንድሕር ደኣ ጠሚትካዮ፣ ብዓይኒ ናይ ልብኻ እንድሕር ደኣ ጠሚትካዮ፣ ክሳብ ክንደይ ከቢድ ምዃኑ ይርድኣካ እዚ ጉዳይ እዚ ማለት እዩ። فالله جل وعلا ካብቲ ራሕማ ናቱ እንታይ ገይሩ ማለት እዩ? ረቡና ስብሓነሁ ወተዓላ ኢሉ፣ በል ያ ሙሓመድ፣ እዘን ሰላት እዚኣተን ሓሙሽተ ገይረልካ ደለኹ፣ ኻላስ ኣጉዲለልካ ናብ ሓሙሽተ ካብ 50። እዘን ሰላት እዚኣተን ሓሙሽተ ኣብ ተግባር እየን ኢልዎን። خمسة في الأداء፣ ሓሙሽተ ኣብ ተግባር፣ و50 في الأجر። ኣጅሪ ላኪን 50 እየ ገይረልካ ዘለኹ። ከምታ መጀመርያ ፈሪደያ ዝነበርኩ 50 ዝበልክዋ፣ እታ ኣጅሪ ናተን ብ50 ኢኻ ክትወሃብ። እቲ ተግባር ናተን ላኪን ብሓሙሽተ እየን ኢሉ መሊስዎ ነቢ ሰለላሁ ዐለይሂ ወሰለም። فالصلاة فرضت، والصلاة يا إخواني፣ እዛ ሰላት እዚኣ صلاها جميع الأنبياء والمرسلين። ሰላት ኩሎም ኣንብያ ወኩሎም ሙርሰሊን فرضها الله سبحانه وتعالى على كل الأمم። እዚ ኩሉ ኡመም እዚ ረቢ ስብሓነሁ ወተዓላ እዛ ሰላት እዚኣ ፈርዲ ገይሩሎም። ጥራሕ ኣብ ምንታይ እዩ ድፈላለ? ኣብቲ ኣገባብ ናይ ኣሰጋግዳ ደኣ እዩ ድፈላለይ እምበር፣ እዛ ሰላት እዚኣ ኣላህ ጀለ ወዓላ እንታይ ገይርዋ እዩ? ንኹሉ ሰብ ወይ ድማ ንኹሎም ኡመም እንታይ ገይርዋ ረቡና ስብሓነሁ ወተዓላ? ዋጅባ፣ ግድነት ገይርዋ ንኹሉ ኡመም ማለት እዩ። ወሊዛሊከ ረቡና ስብሓነሁ ወተዓላ ኣብ ብዙሕ ኣያት ረቡና ስብሓነሁ ወተዓላ እንታይ ኢሉና? وأقيموا الصلاة وآتوا الزكاة። كذلك ربنا سبحانه وتعالى إن الصلاة كانت على المؤمنين كتابا موقوتا ኢሉ ረቡና ስብሓነሁ ወተዓላ። ወኣላህ ጀለ ወዓላ ኣብ ቁርኣን እንታይ ኢሉ? قل لعبادي الذين آمنوا يقيموا الصلاة። በሎም ነቶም ዝኣመኑ ብኣይ ፍጡራት ናተይ እንታይ በሎም? ሰላት ስገዱ በሎም። أقيموا፣ ነዛ ሰላት ኣቑምዋ በሎም። ስገድዋ ከምቲ ዝግባእ ጌርኩም ስገድዋ በሎም ኢሉ ረቡና ስብሓነሁ ወተዓላ ንነቢይ ዓለይሂ ሰላቱ ወሰላም ተዛሪብዎም ማለት እዩ። ወሊዛሊከ እዛ ሰላት እዚኣ ኣህምያ ናታ ዓቢ ስለ ዝኾነ ነቢይ ሰለላሁ ዓለይሂ ወሰለም ምእንቲ ከረድኡና እዛ ሰላት እዚኣ ሰዋኣን ሓሚምካ፣ ሰዋኣን ጥዒኻ፣ ሰዋኣን ዝኾነ እንተሃለወካ ኣብ ኩሉ እዋን እዛ ሰላት እዚኣ ደው ድብል ካብ ሰላት የለን ማለት እዩ። እዛ ሰላት እዚኣ እንተ ደኣ ክእለተኛ ኾንካ ደው ኢልካ ትሰግዳ። ክእለተኛ እንድሕር ደኣ ደይኮንካ ኮፍ ኢልካ ትሰግዳ። ክእለተኛ እንድሕር ደይኮንካ ደቂስካ ትሰግዳ። እንድሕር ክእለተኛ ደይኮንካ ኾንካ፣ ሓታ ብድቃስካ ርእስኻ ከተንቀሳቕስ ደይትኽእል እንድሕር ደኣ ኾንካ፣ ብዓይንኻ ተንቀሳቕስ። ዓይንኻ ከተንቀሳቕስ ደይትኽእል ተኾንካ፣ ብልብኻ ትሰግዳ። እዛ ሰላት እዚኣ ኣብ እዋን ውግእ ይኹን፣ ኣብ እዋን ፍርሒ ይኹን፣ ኣብ እዋን ጥዕና፣ ኣብ እዋን ሕማም፣ ኣብ እዋን ማይ፣ ኣብ እዋን ንፋስ፣ ኣብ ዝኾነ ይኹን እዋን፣ ኣብ እዋን ሃሩር፣ ኣብ እዋን ቁሪ፣ ካብዛ ሰላት እዚኣ ድመሓር የለን ጠቕላላ። ولذلك النبي صلى الله عليه وسلم ነዛ ጉዳይ እዚኣ ምእንቲ ከረድኡና፣ ኣገዳሲት ምዃና፣ ፋስል ምዃና ምእንቲ ከረድኡና እንታይ ኢሎም? العهد الذي بيننا وبينهم الصلاة ኢሎም። ኣብ መንጎናን ኣብ መንጎ ዘይምእመናን ሰብን ኣብ መንጎና ፋስል እንታይ እዩ? ኣብ መንጎና መፈላለዪ እንታይ እዩ? الصلاة ኢሎም النبي صلى الله عليه وسلم። فمن تركها فقد كفر ኢሎም النبي صلى الله عليه وسلم። እዛ ሰላት እዚኣ ዝገደፋ፣ እዚ ሰብ እዚ ናብ ኩፍሪ ኣትዩ እዩ። እዚ ሰብ እዚ ናብ ምንታይ ኣትዩ? ኣብ ካልእ ሓዲስ ናብ ሽርክ ኣትዩ ኢሎም النبي صلى الله عليه وسلم። لذلك ነቢይ ሰለላሁ ዐለይሂ ወሰለም ኣህምያ ናታ መታን ከረድኡና፣ እዛ ሰላት እዚኣ ምሽ ዶ ምስ ዓበኻ ከይኮነ፣ ዓቕሚ ኣዳም ምስ በጻሕካ ደይኮነ፣ ሓታ ካብ ንኣሽቱ ጀሚርካ፣ እንታይ ኢሎም ነቢይ ሰለላሁ ዐለይሂ ወሰለም? مروا أبناءكم بالصلاة لسبع سنين። ደቅኹም ደቂ 7 ዓመት እንድሕር ደኣ በጺሖም ሰላት መሃርዎም ኢሎም ነቢይ ሰለላሁ ዐለይሂ ወሰለም። ካብ 7 ዓመት ጀሚርካ ክሳብ 10 ዓመት ዝበጽሕ ጸጸኒሕካ ትደግመሉ፣ ኣብ ቅድሚኡ ኾንካ ትሰግድ፣ ንመስጊድ ትወስዶ፣ ንዚ ቆልዓ እዚ ኩሉ ሻዕ ተርእዮ። ንምንታይ? እዛ ሰላት እዚኣ ምእንቲ ኣብኣ ምእንቲ ክዓቢ። وينشأ ناشئ الفتيان منا على ما كان عوده أبوه ከምቲ ዝበልዎ፣ ያዕኒ ከምቲ እስኻ ዝረበኻዮ መታን ስለ ዝዓቢ እቲ ቆልዓቲ እንታይ እንዳኾነ ይዓቢ? ንዓኻ እንዳረኣየ፣ ንዓኻ እንዳረኣየ ይዓቢ። 10 ዓመት እንድሕር ደኣ በጺሑ እዚ ቆልዓ እዚ እንድሕር ደኣ ደይሰጊዱ፣ واضربوهم عليها لعشر ኢሎም ነቢይ ሰለላሁ ዐለይሂ ወሰለም። 10 ዓመት በጺሑ እንድሕር ደኣ ደይሰገደ ህረምዎም ኢሎም ነቢይ ሰለላሁ ዐለይሂ ወሰለም። ያ እኽዋኒ፣ ኣብ እስልምና ማህረምቲ ንተጋገየ ብዙሕ ኣየለን። እንታይ ደኣ ብካልእ ካልእ መቕጻዕትታት እዩ ዘለዎ። ናይ ሕልና መቕጻዕቲ ድዩ፣ ናይ ገለ ከምዚታት እዩ ዘሎ። ላኪን እዛ ሰላት እዚኣ ምስ ተገደፈት እኳ ንዓቢ ደይኮነ ወላ ንንእሽተይ እንተኾነ እውን እንታይ ግበሩ ኢሎምና ነቢይ ሰለላሁ ዐለይሂ ወሰለም? واضربوهم عليها لعشر። ወዲ 10 ዓመት እንድሕር ደኣ በጺሑ እዚ ቆልዓ እዚ ምእንቲ ክእደብ፣ ምእንቲ ዓቕሚ ኣዳም ከይበጽሖ እንከሎ ደይሰግድ ኮይኑ ከይዓቢ እዚ ቆልዓ እዚ እንታይ ግበርዎ ኢሎም ነቢይ ሰለላሁ ዐለይሂ ወሰለም? واضربوه عليها لعشر። 10 ዓመት እንድሕር ደኣ በጺሑ፣ እንድሕር ደኣ ደይሰጊዱ እዚ ቆልዓ እዚ፣ ትቖጽዖ፣ ትሃርሞ፣ ምንታይ ክኸውን? ምእንቲ ክእደብ፣ ምእንቲ ናብታ ሰላት ቀጥ ኢሉ ምእንቲ ክሰግድ። لذلك يا إخواني، العلماء اختلفوا في حكم تارك الصلاة። ሰላት ዝገደፈ ሰብ ሕክም ናቱ እንታይ እዩ ኢሎም ዑለማእ። ብዙሓት ዑለማእ፣ ብፍላይ ኣብዚ እዋንና ዘለዉ ዑለማእ፣ من ترك الصلاة فقد كفر ኢሎም። ሰላት እንድሕር ደኣ ገዲፉ ሓደ ሰብ፣ እዚ ሰብ እዚ ካብ እስልምና ወፂኡ ኢሎም ማለት እዮም። لا إله إلا الله። يا إخواني፣ እዚ ማለት እንታይ ማለት እዩ? እዚ ፈታዋ እዚ፣ ያኒ፣ ሸይኽ ዓብዱልዓዚዝ ብን ባዝ ረሕመቱላሂ ዓለይሂ ወሸይኽ እብን ዑሰይሚን وغيره وغيره من العلماء ዝዛረብሉ ጉዳይ ማለት እዩ። እንታይ ማለት እዩ ኣሕዋተይ? እንድሕር ደኣ ሰላት ገዲፉ፣ ሰላት ገዲፉ ማለት ሰበይቱ ካብኡ ተጠሊቓ ማለት እዩ። እንድሕር ደኣ ሞይቱ ኣይወርስ፣ ኣይውረስ፣ ኣብ መቓብር ናይ ሙስሊሚን ኣይቅበር። ክንደይ ኣሕካም ኣለዎ ምስኡ ዝተሓሓዝ ማለት እዩ። ካልኦት ዑለማ ኢሎም፣ ላ፣ እዚ ሰብ እዚ ኣይከፈረን፣ ላኪን እዚ ሰብ እዚ እንታይ ኣለዎ ማለት እዩ? እዚ الكفر الأصغر ኣለዎ ማለት እዩ። እዚ ሰብ እዚ እንታይ ማለት እዩ? الكفر الأصغر፣ ያዕኒ እዚ ሲ ልዕሊ እቲ كبائر الذنوب ዝበሃል ልዕሊኡ ተግቢሩ ኣሎ እዚ ሰብ እዚ ማለት እዩ። ያዕኒ ካብቲ ዝሙት ትገብር ሰብ፣ ካብቲ ኸምሪ ድሰቲ ሰብ፣ ካብቲ ድሰርቕ ሰብ፣ ካብቲ ሰብ ድቐትል፣ ካብዚ ኩሉ እዚ ዓበይቲ ዘንብታት ተባሂሉ ድጽዋዕ፣ ካብኡ ይዓቢ ኣየናይ? እዚ ሰላት ምግዳፍ። ረኣይዎ ኣሕዋተይ፣ እዚ ጉዳይ እዚ ቀሊል ኣይኮነን፣ ክብደት ናቱ ዓብዪ እዩ። እንታይ ጌርና ክንጥምቶ ይግብኣና? ያዕኒ ብተገዳስነት ጌርና ክንጥምቶ ይግብኣና። فالصلاة فرضت على كل مسلم ومسلمة። ኩሉ እስላማይ፣ እስላማይ ይኹን እስላመይቲ ትኹን፣ ኩሎም ንኽሰግድዎ እዚ ሰላት እዚ ኣላህ ጀለ ወዓላ ፈርዲ ገይሩሎም። وكيف تطمئن نفسك? ያዕኒ ኣንታ ሓወይ፣ ኣንቲ ሓፍተይ፣ ከመይ ኢሉ ልብኻ ይቐስን? ክሳብ ሰላት ዝኣክል ገዲፍካ ከመይ ኢሉ ድቃስ ይመጸካ? كيف رجل مؤمن آمن بالله سبحانه وتعالى وآمن بالنبي صلى الله عليه وسلم። እዚ ሰብ እዚ يؤمن باليوم الآخر፣ يوم الآخر ዝበሃል ኣሎ፣ يؤمن بالبرزخ፣ ሞት ኣሎ፣ ድሕሪ ሞት ኣብ ቀብሪ ድሕተተሉ መዓልቲ ከም ዘለዎ እንዳፈለጠ እንከሎ፣ كيف تطمئن نفسه إلى أن يترك الصلاة؟ ወኸመይ ጓል ኣንስተይቲ ክሳብ ሰላት ዝኣክል ምግዳፍ እንድሕር ደኣ በጺሑ፣ እዚ እንታይ ማለት እዩ ኣሕዋተይ? እዚ قد فسد القلب፣ እቲ ቀልቢ ብጣዕሚ ተባላሽዩ ማለት እዩ እዚ። ولذلك النبي صلى الله عليه وسلم እንታይ ኢሎም? إن في الجسد مضغة ኢሎም። ኣብ ጀሰድ ናይ ወዲ ሰብ፣ ኣብ ኣካል ናይ ወዲ ሰብ እንታይ ኣላ? ስጋ ኣላ ኢሎም النبي صلى الله عليه وسلم። ሽዑ እንታይ ኢሎም? إذا صلحت صلح سائر عمله ኢሎም፣ أو سائر جسده ኢሎም። وإذا فسدت فسد سائر جسده أو عمله ኢሎም። ያዕኒ እንታይ ማለት እዩ እዚ? እንድሕር ደኣ ንሳ ፈሲዳ፣ ኩሉ ኣካልካ ምስኣ እዩ ዝባላሸው ማለት እዩ። ألا وهي القلب ኢሎም النبي صلى الله عليه وسلم። ንሳ ድማ ልቢ እያ ኢሎም النبي صلى الله عليه وسلم። እዛ ልቢ እዚኣ እንድሕር ደኣ ፈሲዳ እንታይ ኮይኑ ኣሎ ማለት እዩ? ኩሉ ኩነታትካ ተባላሽዩ ኣሎ ማለት እዩ። ولذلك ሓደ ሰብ ክሳብ ሰላት ዝኣክል ምግዳፍ እንድሕር ደኣ በጺሑ፣ እዚ ሰብ እዚ እታ ልቢ ናቱ እንታይ ኮይና ኣላ ማለት እዩ? እታ ልቢ ናቱ ተባላሽያ ኣላ፣ ኣብ ሕማቕ እያ ደላ እዛ ልቢ እዚኣ። ولذلك له أن يبحث قلب። እዚ ሰብ እዚ ልቢ ይድለይ፣ ልቢ የብሉን ማለት እዩ። ልቢ ይድለይ፣ ልቢ የብሉን ማለት እዩ። كيف تطمئن፣ ንስኻ ጽባሕ ንግሆ እንድሕር ደኣ እንዳበሉኻ እንከለዉ النبي صلى الله عليه وسلم፣ እንድሕር ደኣ ሓደ ሰብ ሞይቱ ቀዳምነት ድሕተተላ ነገር ሰላት እያ እንዳበሉኻ እንከለዉ النبي صلى الله عليه وسلم፣ ከመይ ገይሩ ልብኻ ይቐስን ንስኻ ከይሰገድካ ከተሕልፎ? ولذلك النبي صلى الله عليه وسلم እንታይ ኢሎሙና? ሓደ ሰብ እንድሕር ደኣ ደቂሱ ኢሎም፣ ወይ እንድሕር ደኣ ረሲዕዋ ኢሎም፣ من نام عن صلاة ኢሎም፣ أو نسيها فليصليها متى ذكرها ኢሎም። فإنه لا كفارة له إلا ذلك። እዚ ሰብ እዚ እንድሕር ደኣ ደቂሱ ኣሕሊፍዋ፣ እሞ ደቂሰ እንድየ፣ ኸላስ ወቕታ ካብ ሓለፈ እንታይ ኣለዎ እሞ፣ ኸላስ ደሓን ጽባሕ ንሰግድ፣ ወይ ድማ ነታ ትመጽእ ዘላ ሰላት ብድሕሪኣ ዘላ ንሰግድ። ላ፣ እንድሕር ደኣ ረሲዕካያ፣ ኣብታ ዝዘከርካያ እዋን ሸዓ ንሸዓ እንታይ ትገብር ማለት እዩ? እታ ሰላትካ ሸዓኣ ትሰግዳ። እንድሕር ደኣ ደቂስካ፣ ካብታ ድቃስካ ዝተሳእካላ እዋን ተሲእካ ነታ ሰላትካ ትሰግዳ። ኩሉ እዚታት እንታይ ማለት እዩ እዚ? ያዕኒ እንታይ እዩ ዘረድኣና? ኣህምያ ናይዛ ሰላት እዚኣ፣ ኣብ ዝኾነ እዋን እዛ ሰላት እዚኣ ከም ዘይትግደፍ ካብኣ፣ እዛ ሰላት እዚኣ ፈርዲ ናታ ክሳብ ዕለት ሞትካ ደድሕሪኻ ትጸንሕ ምዃና እዩ ዘረድኣካ እዚ ጉዳይ እዚ ማለት እዩ። ولذلك ኣሕዋተይ፣ እንታይ ኢና ንብል? ወስያ ናትና፣ እቲ ደይሰግድ ሰብ፣ ሰባት ኣሰጋግዳ ናቶም ብዙሕ ዓይነት ኣለና። ገሊኦም ሰባት እቶም ረቢ سبحانه وتعالى من الله عليهم بالهداية وأعطاهم قلبا صحيحا፣ እዚኣቶም ልቦም ትኽክል ዝገበሮም ሰባት፣ እዚኣቶም እንታይ እዮም ዝገብሩ? ኩሉ ሻዕ ይሰግዱ። ዓይነት ሰባት ኣለውና ድማኒ፣ እዞም ዓይነት ሰባት እዚኣቶም ከኣ እንታይ ይገብሩ? ካብ ጅምዓት ናብ ጅምዓት ጥራሕ ይሰግዱ። ገሊኦም ሰባት ድማ ኣለውና፣ ካብ ረመዳን ናብ ረመዳን ጥራሕ ዝሰግዱ ሰባት ከኣ ኣለውና። እዚ ኣሕዋተይ እንታይ ማለት እዩ? ከቢድ ነገር እዩ እዚ ጉዳይ እዚ። እዚኣቶም እዞም ካብ ጅምዓት ናብ ጅምዓት ዝሰግዱ ዘለዉ እዚኣቶም እንታይ እዮም? ተርክ ሰላት። ጠይብ፣ ካብ ጅምዓት ናብ ጅምዓት ዘሎ ኣብ መንጎኡ እንድሕር ደኣ ሞትካ ኸኒ፣ እዚ ኩሉ ሰላት እዚ ዘይሰገድካዮ ረቢ ስብሓነሁ ወተዓላ ክሓስበካ እዩ። ወሊዛሊካ ዑለማእ ክዛረቡ እንከለዉ እንታይ ኢሎም? ኣብቲ የውም ኣልቅያማ ምስ መጸ ሓደ ሰብ ሰላት ናቱ ምስ ጎደለት እንታይ ይበሃል? ይበሃል ረቡና ስብሓነሁ ወተዓላ እንታይ ይብል? هل له نافلة? እዚ ሰብ እዚ ሲ ሰላት ነፍሊ ኣለዎ ዶ? ሱናታት ድሰግዶ ዝነበረ ገለ ኣለዎ ዶ? እስከ ኣክብዎ እቲ ሱናታት ናቱ ድሰግዶ ዝነበረ። ኣኪቦም ኣኪቦም እቲ ሱና ናቱ እንታይ ንክገብሩልካ ምእንቲ፣ ነቲ ፈርዲ ናትካ ምእንቲ ክሽፍኑልካ እቲ ጎደሎ ዘሎ ማለት እዩ። ፈሊዛሊክ እንድሕር ደኣ ንስኻ እቲ ሱናታት ንሓንቲ ሰላት ተኣኪቡ ንሓንቲ ሰላት ድሽፍን እንድሕር ደኣ ኮይኑሲ፣ ፈማ ባለክ እንድሕር ደኣ ሰለዋት ኣለካ ኮይኑ፣ ካብ ጅምዓት ናብ ጅምዓት ድኣክል እንድሕር ደኣ ትገድፍ ኮንካሲ፣ ኣየናይ ሰላት እዩ ነዚ ቦታ እዚ ክሽፍኖ ማለት እዩ? ወሊዛሊክ ካብዚ እዋን እዚ ጀሚርካ፣ ያ ታሪከ ሰላት፣ ኣንታ እቲ ሰላት ትገድፍ ድኾንካ ሰብ፣ ቱብ ኢለላህ ዓዘ ወጀል፣ ናብ ረቢ ስብሓነሁ ወተዓላ ተመለስ፣ ናብ ረቢ ስብሓነሁ ወተዓላ ተመለስ። ኣላህ ጀለ ወዓላ እዛ ዕድመ እዚኣ ሂቡካ ደሎ፣ እዚ እዋን እዚ ሂቡካ ደሎ፣ እዚ ግዜ እዚ ሂቡካ ደሎ፣ እዚ ዕድል እዚ ሂቡካ ደሎ፣ ኣጽኒሑካ ደሎ ክሳብ ሕጂ ዓቢ ዕድል ከም ዘለካ ክትፈልጥ ክትክእል ኣለካ። ንምንታይ? ከምዚ ዘለኻዮ ሰላት እንዳገደፍካ እንድሕር ደኣ ሞይትካ፣ ንስኻ ሕሳብ ናትካ ከቢድ ክኸውን እዩ ማለት እዩ ኣብ ረቡና ስብሓንሁ ወተዓላ። ንምንታይ? ያኒ ከምዚ ገለ ገለ ሰብ ኣሎ፣ እንታይ ማለት እዩ? ትምኒት ጥራሕ ድዛረብ ማለት እዩ። ናይ ዓጅዝ ዝኾነ ትምኒት ድዛረብ ሰብ ኣሎ። ድሓን إن الله غفور رحيم ይብል። إن الله غفور رحيم، لكن والله سبحانه وتعالى شديد العقاب، شديد العذاب. ረቢ ስብሓንሁ ወተዓላ ክብለና እንከሎ፣ ኣነ ከምዚ ዝገበረ ይቐጽዕ እየ፣ ኣነ ከምዚ ዝገበረ ሰናይ ተግባር ዝተግበረ ድማ ኣጅሪ ይህቦ እየ ክበሃል እንከሎ፣ እዚ ጸወታ ኣይኮነን። ሓደ ሰብ እንድሕር ደኣ ኣብዚ ዱንያ እዚ እንከሎ፣ እንድሕር ደኣ ኢሎሞ፣ እንድሕር ደኣ ትራፊክ ላይት እንድሕር ደኣ ቆሪጽካ ከይድካ፣ 1000 ቅርሺ ክትቅጻዕ ኢኻ እንድሕር ደኣ ተባሂሉ፣ እዚ ሰብ እዚ እንዳረኣያ ንዓ ይቐጽዓ ዶ? ደሓን መንግስቲ ራሕማ ኣለዋ እኮ፣ ነታ መንግስቲ እንታይ ኣለዎ ክትገድፈና እያ ይብል ኣይብልን እዩ። ولله المثل الأعلى። ኣላህ ስብሓንሁ ወተዓላ እዚ ሕግታት እዩ ሓጊግዎ ዘሎ። እዚ ጉዳይ እዚ እንታይ ማለት እዩ? ንስኻ እንድሕር ደኣ ተግቢርካዮ ኣጅሪ ክህልወካ እዩ፣ እንተ ደኣ ገዲፍካዮ ድማ ኣላህ ስብሓንሁ ወተዓላ ክቐጽዓካ እዩ። ولذلك ኣሕዋተይ፣ الصلاة واجبة، نرجع إلى الله سبحانه وتعالى። እቶም ድሓዝናያ ድማ እንታይ ንግበር? ቀጥ ኣቢልና ንዓኣ ንሓዛ። نسأل الله سبحانه وتعالى أن يفقهنا في الدين ويعلمنا التأويل، إنه ولي ذلك والقادر عليه. وصلى الله وسلم وبارك على عبده ورسوله محمد وعلى آله وصحبه وسلم تسليما كثيرا. والسلام عليكم ورحمة الله. ክቡራት ኣሕዋተይ፣ ክቡራት ኣሓተይ፣ ተኸታቲሉ ድመጸኩም እዚ ቅንያት እዚ ድሩስ ብዛዕባ ፊቕሂ ክኸውን እዩ። ፊቕሂ እንታይ ማለት እዩ? እሱኸ እንታይ ብልጸ? ዑለማ ክጅምሩ እንከለዉ፣ ኩሎም ፉቀሃእ እቲ ክታብ ናቶም እንተ ደኣ ግንጽል ኣቢልካ፣ መጀመርያ ኣብ ክታብ ናይ ፊቕሂ እንታይ ኢኻ ትረክብ? ክታብ ጠሃራ፣ ወርቂ ወይ ካብ ብሩር እተሰርሐ ኣዋኒ ክህልወና ብጣዕሚ እዚ እንታይ እዩ ማለት እዩ? ሓደ ሰብ እንድሕር ደኣ ሕማም ኣለዎ ኮይኑ፣ እሞ እቲ ሕማም እቲ ጉድኣት ከምጽኣለይ ይኽእል እዩ ነብሰይ ተተሓጺበ ወይ ውድእ ተገይረ እንድሕር ደኣ ድብል ኮይኑ፣ ኣይግደድን እዩ ነብሱ ክሕጸብ። እንታይ ደኣ? ካብቲ ፍጥረት ናታ ኣላህ ጀለ ወዓላ ወርሓዊ ጽግያት ገይሩላ። እዚ ጽግያት እዚ ደም ድወጻ፣ ንዕኡ ድማ ደንብታት ገይሩሉ ረቡና ስብሓን። ዝሓለፈ ድሩስ ዝወሰድናዮ ብምሉኡ ብዛዕባ ክታብ ኣጠሃራ ነይሩ። ሎማዓንቲ ካብ ክታብ ኣጠሃራ ወዲእና ናብ ክታብ ኣሰላ ክንኣትው ኢና።